سلام كميتم تشكر سمعتنا بهارميني ميديا نلوم سولوس سلاسة ميازيز تدالو حد صرتو أنا وزيناتا تاسعبنا نقرب لكم هنا نمكتالكم من عدمنا عندنا تبساطهم كنقدم أزوي سمي ودب سلام شودنا بزكايدو قبعي زنبرهاو لزبز بلوكو انتخونه كلن سلفتات بايتو زي حالفو سمن وصايتات مكلخال تهاجرات صبيقوكو سخالو أبز بالحساب مسممعن أمان دالين دحدا سلف انتايت مراحيت حاملو أي سلف وقينا غمت تمرتت መንግስቲ ኣብ ሾደን ዘለዉ ስደተኛታት ኣመልኪቱ ዝተኸሎ ኮርስ ቋንቋ ኤስኤፍኣይ ዝወሃበሉ ገባብ ዳግማይ ምርመራ ክግበረሉ ከም ዝደሊ ምፍላጡ ከምኡውን ወፃኢታት ምክልኻል ብደረጃ ዓለም ዓብዪ ወስኽ ምርኣዩን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና ንዓድምና ሕጂ ብቐጥታ ናብ ዝርዝራቱ أزي سمي ودب سلام شورا نابزا كايدو قبعي زنبرهاو لزب زبالكو انت نبرا كلن سلفتات بايتو زي حالف سمون وصايتات مكل خالتها قرات سبيقو كوس خالو عبز بالحساب تسامعنا اللوا حجنو بودمتي كابزوخون يخون كالوان العليا قداس يزبل سمعت اللو ناكبل بريزيدنت محبر سلامن مش مقالن شودن سيفن سكابيس كيرتين برقو يقلت شودن أبال نيتو نخيتخون بزوح ساعتاتو كوان تقبر زي تعوت ودب سلام شودن أبزوانزي أب مريت شودن نيوكليراوي أطوار كي تكل نقاحت حزبي أب معباياتو كروغيرو يسرحلو أماندا لين دحدا سلفن طايت مراحيت حملو أي سلفو غينام تمال سنبت أبز تخايدو على سلفي دحرتو أبا دمسي زبزحو أبالات داقفهم قليت أملالو حملو أي كلت ناي حبار أفنياتات حادو ودي تبعتين حانتو قالن السيتن ناي مقبار لمدلو تخال اللفنتو مراحد ما دانيال هيلدانيم بخال زينا كاب شودن وصاز تولد ولدي كابتم شودن او دحر بايتا زلو مولدي بزبز حمتن حجز محبره واغلغلوت كم زحرمو تفليتم نزر قصت اب يونيفرسيتي كارلستاد حاجزيت بروفيسور محبراوي عيو برغيتا بس دويتر تمرح مصنعتي كاب زينا تسلفتات كوصانا انديكيتر اغلغلو زينا ريدي شودن ابزا بوداسا سو حبريتا قدمت زمت مرچا حبرت اوروبا زساتفو حوصيات شودن زخونو ابالات كريستيانو ديمقراسي لومي أب بايتو حبرة أوروبا أمرج أنت زكايد أب بايتو حانتي وانبرون أي متعوتون قبل قليتم كريستيان ديموكراسيس أب تي أب ميازياز تخايد مصنعتي كلتنت بسلست ميتاو يدقف كرخبون كلو سلف ماكلن ليبرالوين اندما أب زوريات بايتو منبر نمركاب زدلي أستاتنا 4 ميتاو يدقف اللهم شودن أب زمتت شعت سنة بزكايد من رجع بايتو أوروبا غتساتف مخاناز فلتيم መንግስቲ ኣብ ሾደን ዘለዉ ስደተኛታት ተመልኪቱ ተተኽለ ቆርስ ቋንቋ ኤስኤፍኣይ ዝወሃበሉ ኣገባብ ዳግማይ መርመራ ክገብረሉ ከም ዝደሊ ኣፍሊጡ እቶም ዝቐረቡ ለውጥታት ኣብ መሰረታዊ ንባብን መፅሓፍን ከምኡውን ዝያዳ ውልቃዊ ኮርሳት ዝያዳ ኣተክሮ ክግበርን ካልእን ዘጠቓልል እዩ ዳርጋ ፍርቂ ካብቶም ብነፃ ኣብ ዝውሃብ ናይ ኤስኤፍኣይ ኮርስ ዘጀምሩ ከም ዘይውድኦ ነቲ ኮርስ ኣመልኪቶም ዝወፁ ኣሃዛት ይሕብሩ ብኻልእ ዜና ዓሚ መንግስቲ ኣባላት ጉጅለታት ካብ ገበናዊ ሂወት ንኽወፁ ዝሕግዝ 72.5 ሚልዮን كورونا መዲቡ ምንባሩ ተሓቢሩ ካብ ኣገልግሎት ዜና ሬድዮ ሾደን ዝተገብረ ምርመራ ከም ዘመልክቶም እዚ ገንዘብ ካብ 4 ምስ ፖሊስ ዝረኸቡ ሰባት ሓደ ጥራይ ካብዚ ጉጅለታት ንኽወፅእ ከም ዝሓገዘ ይሕበር ዝናኾኑ ዋናተ ቆፃፃሪን ክኢላን ጉጅለታት ገብን ጉናር ኣፕልግረን ነዚ ብስሉጥ ንምኳን ዝያዳ መወላ ከም ዘደሊ ገሊጹሎም ካልእ ዜና ኣብዚ ዓመት ኣብ ወቅቲ ሳመርነ ስራሕ ዝግበር ውድድር ካብ ዝኾነ እዋን ንላዕሊ ዝኸበደ ምዃኑ ተገሊጹ ናይዚ ምኽንያት ድማ ኣብዚ ዓመት ዕድሚኦም ኣብ መንጎ 15 ክሳብ 24 ዓመት ዝኾኑን ስራሕ ኣልቦ ኮይኖም ተመዝጊቦም ዘለዎም ብቁፅሪ ዝበዝሑ ብምዃኖም እዩ ማዕረ ማዕሪኡ ዋላ እኳ ቁጠባ መዝሕታል ይርአ እንተሎ ኣብ ሓያሎ ዓውድታት ዓቕሚ ሰብ ዝጠልቡ ብዙሓት ስራሓት ምህላዎም እዩ ዝግለጽ ፕላትስ ባንከን ዝተባሃለ ኦንላይናዊ ቡለቲን መወዓውዒ ስራሕ ትካል መንግስታዊ ኣገልግሎት ኣብዚ እዋን እዚ ኣስታት 43 ክፉታት ቦታታት ስራሕ ዘርዚሩሎ ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ዓሚ ኣብ ዓለም ንወታደራዊ መዓላ 2.4 ትሪልዮን ዶላር ወፃኢታት ከም ዝተገብረ እዚ ድማ ብዓለም ለኻዊ ትካል ምርምር ሰላም ስቶክሆልም ሲፕሪ ክሳብ ሕጂ ዝተመዝገበ ዝለዓለ መጠን ገንዘብ ምዃኑ ተገሊጹ ሲፕሪ ካብ 1949 ጀሚሩ ወታደራዊ ወፃኢታት ከከታተል ዝጸንሐ ኮይኑ ትማል ሶኒ ኣብ ዝውፅኦ ዓመታዊ ፀብጻቡ
ኣብ 2023 ካብ ቅድሚኡ ዝነበረ ዓመት ዝነበረ 2.2 ሚእታዊት ናብ 2.3 ሚእታዊት ካብ ዓለማዊ ሓፈሻዊ ውሽጣዊ ፍርያት GDP ዕቤት ኣርእዩ ኣሎ። ኣብዛ ፕላኔት ዝነብር ህዝቢ ዓሚ ንወታደራዊ ወጻኢታት ብማእከላይ ገምጋም $306 ግብሪ ከፊሉ ማለት እዩ። እዚ ድማ ድሕሪ ዝሕሉ ኩናት ዝለዓለ መጠን እዩ። እቲ ዕቤት ኣርእዩ ዘሎ ወጻኢታት ብልክዕ ምስቲ ዓለማዊ መጠን ዝቕባበ ዋጋታት ማለት 6.8 ሚእታዊት ብማዕረ ዝኸደ ስለ ዝነበረ ኣብ ኩሉ ቦታታት ናብ ዝዓበየ ወታደራዊ ውፅኢታውነት ክትርጎም ግድን ኣይኮነን። ከምቲ ሲፕሪ ዝበሎ ግን ወታደራዊ ወጻኢታት ዓለም ኣብ ኣዝዮም ንኣሽቱ መንግስታት ኣዝዩ ዝዓበየ ብምዃኑ ወጻኢታት ምዕሩይ ዝርግሐ ዘሎ ኣይኮነን። ብመሰረት ዝመርመረ ኣሜሪካ ብ$916 ቢልዮን ዝዓበየ ወጻኢታት ዝገበረት ሃገር ኮይና እዚ ድማ 37 ሚእታዊት ካብ ወታደራዊ ወጻኢታት ዓለም ዝውክል እዩ። ቻይና ብገምጋም ብ$296 ቢልዮን ወጻኢ ኣብ ካልኣይ ደረጃ ተሰሪዓ ኣላ። ሩስያ ብ$109 ቢልዮን ሳልሳይ ደረጃ ዝሓዘት ኮይና ብሰንኪ ኣብ 2022 ኣብ ልዕሊ ዩክሬን ዝተፈነወ ሙሉእ ወራር ኣብ ፋይናንሳዊ ትካላት ሩስያ ዘይግሉጽነት እናወስኺ ምምፁ ተመልኪቱ። ኣብዚ ህንዲ ብ$83.6 ቢልዮን ራብዓይ ደረጃ ሒዛ ኣላ። ዩክሬን ወጻኢታት ምክልኻላ ብ51 ሚእታዊት ብምዕባይ ናብ $64.8 ቢልዮን ከባቢላቱ ኣላ። እዚ ድማ ካብ መሓዙት ሃገራት ዝወፀ $35 ቢልዮን ወታደራዊ ወፍያታት ከይጸብጸብካ እዩ። እዚ ማለት ድማ 37 ሚእታዊት ካብ ውሽጣዊ ፍርያት ሃገር ዳርጋ 60 ሚእታዊት ወጻኢታት መንግስቲ ንምክልኻል ትውፍዮ ከም ዘላ ሲፕሪ መልኪቱ። ወላ እኳ ካብ ኤውሮጳ ኣሜሪካን ኣህጉራዊ ትካል ገንዘብን ፋይናንሳዊ ሓገዝ እንተተገብረሉ ዩክሬን 7 ሚልዮን ከፈልቲ ግብሪ ከም ዝኸሰረትን ብመሰረት ኣሃዛት ባንኪ ዓለም ድማ ኣብ 2022 ማለት ኣብ ቀዳመይቲ ዓመት ናይቲ ኩናት 5 ክፋል ቁጠባዊ ዓቕማ ከም ዝኸሰረት ኣብ ግምት ብምእታው እዚ ዕብየት ኣጉሊሕዎ ኣሎ። ባርኩብራ ሰማዕትና ሎም ዝተዳለዉ ዜናታት እዞም ክሳብ ሕጂ ክትከታተሎም ፀናሕኩም እዮም። ሰናይ ምሽት።